ቅድሚ ሓዳር ምውላድ ኣብ ሕይወት ሓንቲ ጓል ኣንስተይቲ ዘሕድሮ ጽልዋ ከቢድ እዩ። ኣደይ ኣብ ንእስቲ ዕድመኣ እናሃለወት ኩነታት ውላድ እንታይነት ኣብ ዘይተስተማቐረሉ እዋን እያ ዝወለደትኒ። ኣደይ ንዓይ ክትወልድ እንተላ ኣዝያ ንእሽተን እያ ዝነበረት። ትሕቲ ዕድመ ጓል 14 ዓመት ኣብቲ እዋን ናይ 7ይ ክፍሊ ተምሃሪት እያ ዝነበረት። ኣደይ ንዓይ ምስ ወለደት ሕዚ እውን ውላደይ ካሊእ ዝበሃል ሓሳብ ኣይነበራን። ወለዳዮም ከም ጓሎም ከዕብዩኒ ዝጀመሩ። ቤተሰበይ ሓፍተይ ከም ዝኾነት እዮም ኣዕብዮምኒ። ኣነ እውን ከም ሓፍተይ የተረዲአ ዝዓበኹ። ድሓር ግን እናዓበኹ ምስ መጻኹ ኣብ ጎረቤት ብሕሜታ ይኹን ብቐረብታ እቲ ብስድራና ምሽጥር ተጊሩ ዝተተሓዘ ናይ ክልቴና ኣደን ጓልን ርክብ ቀስ እናበለ ክወፅእ ጀመረ። ኣነ እውን ልቢ እንዳገበርኩ ምስ መጻኹ እቲ ኩነታት ክበርሐለይ ይሓትት ነበርኩ። እናሓጎይ ከም ኣደይ፣ ኣባ ሓጎይ ድማ ከም ኣቦይ፣ ኣደይ ድማ ከም ሓፍተይ ሓሲበየ ንብዙሕ ዓመታት ዝነብር ዝነበርኩ። ግን ዘሕባእ ምሽጥር የለን። ጊዜኡ ሓልዩ ወፀ። ኣደይ ኣነ ጓል 20 ዓመት ምስ ኮንኩ ክፀወሮ ዘይክእል ምሽጥር ኣደነት ንውሉዳን ውሽጠይ ክርብሸኒ ጀመረ። መንነት ንምሕባእ ዝተገበረ ፍጻመ። ኣደይ ግን ምስ ካሊእ ሓዳር ጌራ ቆልዑት ወሊዳ ዛጊድ እቶም ቆልዑ ዓብዮምስ ንዓይ እውን ከም ሓትንኦም እዮም ዝሓስቡኒ። ኣነ እውን ናይ ኣደይ ምሽጥር ምእንታ ሓዳራ ከይሕወኽ ክብል እቲ ዝምድና ከም ዘይፈልጥ መሲለ ሰቲረዮ ጽናሕኹ። እናሓጎይ ብዙሕ ኣይትፈትወንን ዝነበረት ኣነ እውን ኣይፈትዋን ነይረ። ኣደይ ኢለ ስለ ዝኣምን ዝነበርኩ ግን ከምኡ እናበልኩ ዕድመይ 20 ዓመት ምስ መላእኹ እዛ ሓፍተይ እንዳበልኩዋ ዝዓበኹ ኣደይ ከም ዝኾነት ተነገረኒ። ምስ እናሓጎይ ዝዓበኹ ኣደይ ግን ሓዳር ጌራ ምስ ሰብኣያ እያ ትነብር። ኣብ ዘይመልአ እንዳመፀት እያ ትርኤኒ። ሰብኣያ ንዓይ ይፈልጠንን ውላድ ከም ዘለታ ኣይነገረቶን፣ ግን ሓፍታ ከም ዘለታ ነጊራቶ እያ። ሰብኣያ ግን ካብ ካሊእ ሰበይቲ ዝወለዳ ሓንቲ ቆልዓ ኣለቶ። ኣዲኣ ነታ ቆልዓ ምስ ወለደት ብሓደጋ መኪና ሓንደበት ሕይወታ ሰኣነት። ይኹን እምበር በይኑ ኮይኑ ቆልዓ ምዕባይ ዝኸበዶ ሰብኣይ ሓንቲ ጓሉ ሒዙ ምስ ኣደይ ሓዳር ክገብር ወሰነ። ኣደይ እውን ኣነ ክውለድ እዋን ምስ ኣቦይ ክሰማምዑ ስለ ዘይከኣሉ ተፋትሑ። ኣቦይ መስተ እናሰተየ ነደይ ይወቕዓ ስለ ዝነበረ ኩሉ ግዜ ጭቕጭቕን ባእስን ብምፍጣር ሕማቕ ናብራ እዩ ዝነበሮም። ሎመዶ ጽባሕ ይልወጥ ይኸውን ብምባል ዋላ እኳ እንተተዓገሰቶ ስራሕ ጠቕሊሉ ገዲፉ ፈቅዶ እንዳመስተን ሞዓል መሕዳሩ ኾነ። ብኹነታት በዓል ገዝኣ ተስፋ ዝቆረፀት ኣደይ ንዓይ ምስ እናሓጎይ ገዲፋ ኣብ ሓደ እንዳመስተ ተቆፂራ ክትሰርሕ ጀመረት። ይኹን እምበር ኣብቲ ትሰርሐሉ ዝነበረት እንዳመስተ ብምኻድ ክርብሻን ካሊእ ነገር ስለ ዝደለኽይኺ ናብ ዝመፂኺ ብምባል ሕዚ እውን ምስራሕ ከለኣ እዚ ስራሕ ገዲፋ ድማ ካሊእ ስራሕ ንኡኡ ዘይፀልኦ ክትእልሽ ቀጸለት። ኣብ እንዳ ቤት ምግቢ ተቆፂራ ክትሰርሕ ጀመረት። ኣቦይ ግን ሰታይ ስለ ዝነበረ እቲ ሰሪሓ ዘምፀቶ ገንዘብ ብምውቃዕን ብምፍረራሕን ኣሕዲጉ ብምውሳድ ይሰትዮ ነበረ። ኣደይ ንዓይ ክትዕቢ ኣዝያ ተፈተነት። ኣብ ክንዲ ሰሪሑ ዝሕግዛ ዝሰረሐቶ ብምሕዳግ ብናብራን ፀገምን ክትሕሰ ጀመረት። ክሕግዛ እውን ኣይከኣለን። ሰሪሓ ውላዳ ክትዕቢ ክትእንግል እውን ዕንቅፋት ስለ ዝኾነ ክትፈትሖ ወሰነት። ከምዚ ኢሎም ድማ ተፈላለዩ። ሓደ መዓልቲ ምስ ኣቦይ ድሕሪ ምፍትሖም ሒዛትኒ ናፍቲ ምስ ሰብኣያ ትነብረሉ ገዛ ኸደት። ኣደይ ቅድሚ ናፍቲ ገዛ ሒዛትኒ ምኻዳ ሓንቲ ቆልዓ ከም ዝወለዱን ሓፍተይ ከም ዘላን ይኹን እምበር ኣብቲ ገዛ ምስ ከድኩ ከም ሰራሕተኛ መሲለ ምስኣ ክነብር ዳኣ እምበር ኣነ ጓላ ምዃነይ ክፍለጥ ከም ዘይብለይ ኣረድአትኒ። እዚ ምሽጥር ኣብ ልበይ ገይረ ምስ ኣደይ ይነብር። ጓል ሰብኣያ ከም ሓፍተይ ሓሲበ ክሳብ ብኣካል ረኺበ ዝሪኣ ኣዝየ ሕንጦ ነበርኩ። ይኹን እምበር ናፍቲ ገዛ ምስ ከድኩ ከምቲ ኣነ ዝተፀበኽዋ ይፀንሐትንን ኣዝያ ፀባያ ሕማቕን ንዓይ ክትቀርበኒ እትፅየፈኒ ነበረት። ኣብቲ ገዛ ኣቲና ኣደይ ተፋለጥያ እዚኣ ካብ ሕዚ ንድሓር ናይዚ ገዛ ሓጋዚትናን ንዓይ ድማ ሓፍተያ ብምባል ክተፋልጠኒ ኢላ ብምሕሳብ
ሰላም ክተባህለና ፈተነት ይኹን እምበር እታ ኣፍቲ ገዛ ዝጸንሐት ቆልዓ ኣዝያ ሕንቅቕትን ቅብጠት ዝበዝሓን ስለ ዝነበረት ኡፍ ብማል ዝኾነ ነገር ከም ዝጨነኽዋ ኣፍንጫዓ ዓቢሳ ብመሓዝ ኣሽንኳይዶ ሰላም ክትብለነስ ከፍቲ ገዛ ብቁልጡፍ ኣውፅያ ብምስዳድ ካልእ ዝሓሸት ሰራሕተኛ ክትዕልሽን ነገረታ። ኣደይ ግን ምንም ካብዚኣ ወፃኢ ክትሕግዘኒ ትኽእል ሰብ የላን። ብዘይንሱ ድማ እዚኣነ ኣይ ሓፍተያ ናተይ ሓፍተይ ንዓኺ ድማ ሓትነኽያ ክትብል ነገረታ። ስለዚ ምንም ከይትብልያ ብማል ኣጠንቀቐታ። ኣደይ ክዳን ክሳብ እትቕይር ኣብቲ ሶፋ ኮፍ ኢለ ኸፀንሓ ነጊራትኒ። እታ ቆልዓ ግን ኮፍ ግብል ምስ በልኮ ድንጊፃትኒ። ኣነ ድማ እንታይ ኮይና ብማል ብድንጋፀ ክሪኣ ጀመርኩ። ተኸቲለያ ንደገ ክወፅእ ነገረትኒ። ኣነ ግን ብኹነታታ ስለ ዝገረመኒ እንታይ ከም እትብለኒ ዘላ ይተረድአንን። ዝተወሰነ ካብቲ ሶፋ ክርሕቕ ከም ዝደለየት ግን ተረዳእኹ። ንምንታይ ተድንግፀኒ ምስ በልክዋ ድፍረተይ ገሪምዋ ካብቲ ውሽጢ ገዛ ማይ ብጃር ቀዲሓ ብምምፃእ ናብ ዝባነይ ክዓወቶ። ኣነ ድማ ምሒር ደንጊፀ ብሕርቃን ክወቕዓ ክብል ኣደይ እንታይ ተፈጢሩ ኢላ ወፅያ መፀት። በቲ ዝረአየቶም ምእማን ሰኣነት ሕዚ እውን ዓሪፋ ክትቅመጥ ነገረታ። ንሳ ግን ክትሰምዕ ኣይከኣለትን። ኣብቲ ሶፋ ኮፍ ኢላ ምንም ከይመሰላ ኣብ እዝና ሄድፎን ጌራ ክትሰምዕ ቀፀለት። ኣደይ ንዓይ ኣጆኽ ኢላ ብምቅብጣር ይቕሪታ ግበርለይ ዛጓለይ ናብ ዝግፍዒ ኣእቴ ክበለትኒ። ኣነ ግን ብሕሱም ሕርቃን ዝነበረ ብኽያተይ ክቆፃፀሮ ይከኣልኩን። እንታይ ዓይነት ሰብ እያ ንምንታይ ከምዚ ትገብረነላ ክብል በኸኹ። ኣቦ ኣዩ ከምዚ ገይሩ ኣቕቢጥዋ ካብ ሕዚ ንድሓር ከምዚ ዓይነት ነገር ከም ዘይፍጠር ነጊራትኒ። ብጣዕሚ እያ ተፅልእ። ነዚ ድየ ኣነ ከም ሓፍተይ ክትኸውን ኢለ ዝናፍቓ ዝነበርኩ ብማል ብሕርቃን ተዛረብክዋ። ወቂዐ ክዝርራ ነይረየ። ንስኺ መፂኺ ኣቋሪፅክኒ እምበር ይብል ኣእዳወይ እንዳወና ጨፍኩ። በጃኽ ዛጓለይ ንእሽተን ተዓገሲ ንቁሩብ ግዘ ተፀመሚ ኢላ ድማ ናብ ሻወር ኣቴ ክሕፀብ ጌራትኒ። ኣቦኣ ካብ ስርሑ ብምምፁ ኣዝያ ተሓጒሳ ነበረት። ኣብዘይ ሰዓቱ እዩ መፂኡ። ምኽንያቱ ቴክስት ብምፅሓፍ ቀልጢፉ ክበፅሐላ ስለ ዝነገረቶ ናይ ጓሉ ኣጉል ቅብጣን ንኸስተኻኽል ዋላ እኳ እንተነገረቶ። ንሱ ግን ጓለይ ንዓይ ሒዛ ከም ድሌታን ከም ቃሕታዓን ክትቀብጥ ኣለዋ ብማል እታ ጓሉ እሰይ ዳዲ ኢላ ተላዒላ ሓቂፋ ሰዓመቶ። ዝተፈጠረ ነገር ኣሎ ድዩ ኢሉ እንትሓትት እወዳዲ ሓንቲ ጨናዊት ሰራሕተኛ ምፅያ ንሳ ዝሰርሐቶ ምግቢ ድማ ኣነ ይበልዕን ክትብል ነቦኣ ተዛረበቶ። ከምዚ እንዳተባሃሉ ካብቲ ሻወር ሰውነተይ ተሓፂበ ናፍቲ ዘለውሉ ኣተኹ። ዳድ እዛ ጓል ኣውፀለይ ኣባረራ ካልእ ፅሪቲ ሰራሕተኛ ርኢኻ ባዕልኻ ምፀለይ ኢላ ተፀይፋ እናርኤትኒ ተዛረበቶ። ኣደይ ተፋልጥ እዮ በዓል ገዛዩ ብማል ሰላም ክንበሃል ገበረት። እንኳዕ ደሓን መጻኺ በለኒ። ጓሉ ግን ደጊማ ንዓይ ከባረረኒ ክትዛረቦ ጀመረት። ንሱ ግን እዚኣ ነዲኺ ሓፍታያ ብዘይንሱ ድማ ሓጋሲት ሰራሕተኛ ተድልያያ በይና ናይ ገዛ ስራሕ ሙሉእ ክትሽፍን ትደክመላ እያ። ስለዚ እዛ ሓፍተ ዲኺ እናሓገዘታ ክትፀንሕ ግዴታ እዩ ብማል ንጓሉ ኸርዳኣ ፈተነ። ኣነ ድማ ቁሩብ ፀኒሐ ምግቢ ክሰርሕ ናብቲ ክሽነ ኣተኹ። ናብኡ ድማ ተኸቲላትኒ መፀት። ኣቲ ኣይትበለኒ ብስመይ ፀውዕኒ ክብል ነገርክዋ። ንሳ ግን ዝኾንኩ ንኹን ከም ዘይምልከታ ነጊራትኒ። እንታይ ክትብል ነደሊኺ ክሰምዐኪ ይብላ። እዚ ናተይ ገዛ እዩ። ኣብዚ ገዛ ድማ ኣነ ዝደለኽዎ እየ ዝገብር። ሰራሕተኛ ክትኾኒ ኣይመረፅኩኽን። ስለዚ ገዛይ ለቒቅ ክውፅለየ ዝብለክ ዘለኹ ብማል ሕዚ እውን ካብታ ዝኣቱ ጀሚራ ብውፅለይ እዛ ትንፋሰይ ክተውፃ ደለየት። ናብዚ ገዛኩ እስኸይኮን ክነውፂኽኒ ሓፍተይ ውፂእ እንተዳ ኣይላትኒ ሽዑየ ኣነ ክወፅእ ዝኽእል በልክዋ። ብምቕፃል ንሳ ድማ ኣነ ኸሳቀየክየ ብማል ክትሓልፍ መሲላ ናፍቲ ዝወዓየ ምድጃ ደፊኣትኒ። ኢደይ ድማ ቃፂላትኒ። ኣውያ ተስሚዐ እንታዩ ምስ በለት ኣደይ ንሳ ከም ዝገበረቶ ፈለጠት። ብሕርቃን ወቂዓታ
እትሰብዓያ ድማ ክንዲ ሓንቲ ገረድ ንምንታይ ጓልይ ተወቅዕያ በማል ተባኣሱ። በቃ ኣነ ነደይ ብኣይ ሰንኪ ሓዳራ ክብተን ኣይደለኹን ክኸይድ ነገርክዋ። ኣደይ ግን ኣቤት ንሳውን እኮ ቤተሰብ ኣለዋ እዩ ድማ ንዓይ ሓፍተያ እትስስዕላ ኣደለታያ ንናብራ ክትብል እያ ከምዚ ኢላ ትሒታ እትነብር ዘላ በማል ኣደይ ብስምዒት ሓሪቓ ፀባይ ጓሉ ከስተኻኽል ከም ዘለዎን እቲ ኣጉል ቅብጣን ናይታ ጓሉ ከዕሪ ነጊራቶ። ንሱ ግና ንጓሉ ከምኡ ዓዊላ ክትዛረባ ከም ዘይትኽእል መሊሱ ክዛረባ ጀመረ። እቲ ኩነታት ምስ ረኣኽዎ ክፀወሮ ስለ ዘይክእል ናብ ንሓጎይ ምኸዲ ሕሸኒ እንተበልክዋ ንሳ ግን ክትሰደኒ ደለየትን ከብደዲ ኮይኑዋ ሕቁንቁን በለት። ናብ ምንም ክኸይድ ከም ዘይብለይ ንሳውን ኣደይ ብምዃና ክፍልያ ከም ዘይትደሊ ነጊራትኒ። ኣደይ እውን ብሰንኪ ድኽነትን ስእነትን ንዓይ ውላዳ ርክብ ሕቡእ ጌራ ከም መጠን ወላዲት ብፍቕሪ ክተዕብየኒ እንዳደለየት ግን ኣዝያ ተፈተነት። ይኹን እምበር እቲ ሰብኣያ ብምምፃእ ጓለይ ዘይትፈትዎ ነገር ክሕሎ ይደልን። እዛ ጓል ካብ ዝዓለት ንድሓር ኣብዛ ገዛ ክሪኣ የብለይን። ስለዚ ካብ ሕዚ ጀሚርኪ ክተውፅያ ብማለ ጠንቀቓ። ሕዝኸ እንታይ ክትብልኒ በልክዋ ዝተፈጠረ ይፈጠር ካብኣ ተፈልየ ከም ዘይካይድ ናይታ ቆልዓ ኩሉ ፀበያታ ክኢለ ክነብር ከም ዘለንን ብእትዛረቦም ነገራት ክስምዐኒ ከም ዘይብሉን ኣደይ ርዲኣትኒ። ሕዚ እውን እዛ ቆልዓ ብቐሊሉ ትፋትሐኒ ትመስልን። ኣብዚ ገዛ ክነብር እየ ኢልኪ ከይተሓስቢ ክሰርሐልክየ ድማ በለት። ጽጋበኛ ገረድ እናበለት ድማ ክትሕነየለይ ጀመረት። ኢዳ ዝኾነ ካፍቲ ቦርሳኣ ዝኾነ ቀይሕ ሕብሪ እንዳውፀት ብምልካይ ነቦኣ እንዳበኸየት ፀዋዕቶ። እንታይ ኮንኪ እዛ ጓለይ በማል ኣነ ከም ዝወቃዕኽዋ ምሲላ ስቕስቕ ኢላ እንዳበኸየት ክተእምኖ ፈተነት። ንሱ እውን ክፀርፈኒ ጀመረ። ክወቕዓኒ እውን ይሙክር። ካብኡ ንላዕሊ ክዕገሰኒ ከም ዘይኽእል ብምፍጣጥ ካብዚ ዝኸፍአ ጉድ ከይመፀኪ ውፅኢ እናበለ እንትደፍአኒ ኣነ ድማ ምንም ዝገበርክዎ ከም ዘይብለይን ከኣምነኒ ተማሕፀንክዎ ግና ዋላ ዝሰምዕ ኣይኮነን። ንሱ እውን ናይ ጓሉ ዘረባ ብምስማዕ ከም ተራ ሰራሕተኛ ገዝኡ ኣጓጢጦ ውፀኒ። ሳንጣይ እንዳጠቕለልኩ እንተለኹ ንዕስኪ ጓለይ ኣብ ምንታይ ክያ ወቂዓትክ ብማል ኢዳ ረአያ። እቲ ዝረአዮ ግን ተንኮልን ሕማቕ ሓሳብ ጓሉ ምዃኑ ተረድአ። ኮነይላ ከም ዝኾነት ብምርዳእ ድማ ክወፅእ ክብል ይቕሬታ ሓቲቱ ክምለስ ገይሩኒ። እታ ጓሉ እውን ይቕሬታ ክትብለኒ ነገራ ሕዚ ንእሽተን ኩነታት ክረጋጋእ ዝጀመረ ይመስል። ነገር ውላድ ኮይነያ ናተይ ገጽ ክትርኢ ውላዳ ኣብ ቅድሚ ዓይና ክትግፋዕ ሪኣ ኣዝያ ሓዘነት። ንናብራ ክትብል ውሽጣ እትፀሮ ዝነበረት በደላት ብጣዕሚ ሓዘነት። ከመይላ ናብዚ ህይወት ከም ዝኣተወት ነደይ ሓተትክዋ። ኣደይ ንዓይ ምስ ወለደት ምስ ኣቦይ ሓዳር ጌራ ነይራ። ይኹን እምበር ሳኽራም ስለ ዝነበረ ኣይሕግዛን። መሊሱ ድማ ኣብ ልዕሊ ፀገማ ይወቕዓ ስለ ዝነበረ ተፈላለዩ። ኣቦይ ድማ ምስ ተፋትሑ ድሕሪ ዝተወሰነ እዋን ከም ዝሞተ ኣደይ ነጊራትኒ። ከም ሓልዎ ጽቡቕ ነይሩ በልኩ ናፍቆት ኣቦ ተላቢሰ። ሳጓለይ ኣነ ኮለኹልኪ ብጣዕሚ ዝፈትወክን ዘፍቅረክን። ኣነ እውን ኣደይ ብጣዕሚ ከም ዝፈትዋ እናተዛረብክዋ። እቲ ከም ሓፍታን ከም ሰራሕተኛን ዝፈልጠኒ ሰብኣያ ክሰምዐና ፀንሐ። ከምዚ ድማ በለ ለካስ ከም ሰራሕተኛን ከም ሓፍቲ ክነምሲልኪ ጓል ክዲ ከምፂኺ ኣብዚ ትቕልብ እያ ነርክ ማለት ድዩ ክብል ኣፋጠጠላ። እዚ ኩሉ ነገር ክሳብ ሕዚ ምሽጥር ጌርክዮ ብማል ምስ ኣደይ ብዘይ ዘረባ ጠማመቱ ጀመሩ። ኣነ እውን ፈዚዘ ተረፍኩ።